ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትህልዉ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ንሎማዓንቲ ኸዓ ከመይ ጌርና ከምዛ ትርእይዋ ዘለኹም ኣዝያ ፈኳስ ዝኾነት ኬክ ንሰርሕ እየ ሒዘልኩም መፅየ ዘለኹ። ብሓደ ሓቢርና ንስራሕ። እቲኦም ሓደሽቲ ዝኾንኩም ናብዛ ቻነለይ ሳብስክራይብ ብምግባር ቤተሰብ ናይዛ ቻነል ንኹን። እቲኦም ዝነበርኩም ከዓኒ ብትገብሩለይ ምትብባዕ ካብ ልበይ እንዳመስገንኩ እየ። እንኳዕ ደሓን መፀኹም እንዳበልኩ እየ። ክሳብ መወዳእታ ክትከታተሉኒ ብኽብሪ እየ ዝዕድመኩም። እምበኣር ሕጂ ናብኡ ከብለኩም። ኣብዚ ማለት እዩ ዝኾነ ዕሙቕ ዝበለ ክንጥቀመሉ ዘለና ማለት እዩ። ደሓር ኣብኡ ኣርባዕተ እንቋቑሖ ክገብር እየ። እዚ እንቋቑሖ ተደሊኹም እቲ ብጫን እቲ መማይን ክትፈልይዎ ትኽእሉ ኢኹም። ኣነ ግን ኣብኡ እንከሎ ኖርማል ክጥቀም ማለት እዩ። ከምዚ ትርእይዎ ዘለኹም ኣርባዕቲኡ ኣብኡ ገይረ ኣለኹ። ሕጂ ንዕኡ ማሽን ተሊና ጽቡቕ፣ ማሽን ተዘይብልና ከዓኒ ብናይ ኢድና መህረም ጌርና ክሳብ ዝፈኹሰልና ንሃርሞ ማለት እዩ። ሕጂ ከዓ ከምዚ ትርእይዎ ዘለኹም ቫኔላ፣ እዚ ሽኮር ቫኔላ ተጠቒመ ኣለኹ ኣነ። እዚ 8 ግራም እዩ። ዝኾነ ዓይነት ቫኔላ ክንጥቀም ንኽእል ኢና፣ ትኽእሉ ኢኹም ማለት እዩ። ሕጂ እዚ ከዓኒ 75 ግራም ሽኮር ማለት እዩ። ከምኡውን እዚ ሽኮር ኣብ ክልተ ክትከፍሎ ትኽእላ ኢኽን፣ ኣነ ግን ከምዚ እየ ክጥቀም ንሎማዓንቲ ማለት እዩ። ሕጂ ንዕኡ ማሽን ገይረ ጽቡቅ ገይረ ህርም ከብሎ እየ። ማሽን ተዘይብልክን ከዓኒ ኖርማል ብኢድክን ክኸውን ይኽእል እዩ ማለት እዩ። ግድን ማሽን ኣይኮነን። እምበኣር ሕጂ ከምዚ ትርእይዎ ዘለኹም እቲ ኣብ ማሽነይ ብቁጽሪ 2 ገይረ ጽቡቅ ገይረ ፍኹስ ክሳብ ዝብለለይ ክሃርሞ እየ። ሕጂ ከምዚ ትርእይዎ ዘለኹም እቲ ሽኮር ሓቂቑ እቲ እንቋቑሖ እውን ጽቡቅ ከምዚ ኢሉ ፍኹስ ኢሉለይ ኣሎ። ንእሽቶ ክሃርማ ደልየ። ካብዚ ንላዕሊ ብዙሕ ምህራም የድልዮን እዩ። እንድሕር ተደሊኽን ግን ክሳብ ከምዚ ዕፍር ድብለልና ክንሃርሞ ንኽእል ኢና፣ እቲ ብጫ ፈሊና ማለት እዩ። ኣነ ግን ኩሉ ብሓንሳብ ስለ ዝሓወስኩዎ ከምዚ ክሳብ ዝብለለይ ሃሪመዮ ማለት እዩ። ደሓር ኣብዚ ክልተ ኣራንሺ ማለት እዩ ዓበይቲ፣ ጾሚቐ ኣጽኒሐዮ። ሕጂ ንዕኡ ከዓ እንዳእተኹ ኣብ ክልተ እንዳኸፈልኩ ከምዚ ትርእዩኒ ዘለኹም ህርም ኣቢለዮ ኣለኹ። በራንሺ እየ ክሰርሕ ማለት እዩ። እንድሕር ኣራንሺ ተዘይደሊኹም፣ ብጸባ ክትጥቀሙ ትኽእሉ ኢኹም። እቲ ጸባ ግን ካብ ፍርጅ ወፂኡ ክጸንሕ ኣለዎ። እንድሕር ዝሑል ተኾይኑ የባላሽወልካ እዩ ነቲ ኬካ ማለት እዩ። ሕጂ ከምዛ ትርእይዋ ዘለኹም ኩለን ጽቡቅ ገይረ ሕውስውስ ኣቢለየን ኣለኹ። ሕጂ ቁሩብ ጨው ተጠቒመ ኣለኹ፣ ሓንቲ ንእሽቶ ማንካ ማለት እዩ። ነታ ጨው ከዓ ምስአን ሕውስ ከብለን እየ። ሕጂ ብናይ ኢደ እየ ክጥቀም። እዚ ጨው ዘይክትጥቀሙ ትኽእሉ ኢኹም። ኣነ ስለ ዝደለኹ እየ ተጠቒመ። ቁሩብ ማለት እዩ፣ ነቲ መማቕርቲ ኮነካ እዩ፣ ነቲ ሽኮር ኣውፅኦ የብሎ። ጣዕሙ ጥዑም ይኾነልካ ማለት እዩ። ሕጂ እዚኣ ሓንቲ ኩባያ ሓርጭ ተዳልየ ኣለኹ፣ ኣዳልየ ኣለኹ። 250 ማለት እዩ፣ 250 ግራም። ሕጂ ንዕኡ ቁሩብ እንዳገበርኩ እንዳነፈኹ ምስኡ ክሃርሞ እየ ማለት እዩ። ከምዛ ትርእዩኒ ዘለኹም ነዚኣ ሓንቲ ኩባያ ሲ ኣብ ሰለስተ እየ መቒለያ ዘለኹ። ከምዚ ብሓንሳብ ተጌርካያ ጽቡቕ ኣይመጸልካን እዩ። ካብዚ ቁሩብ ተጌርካያ ግን ጽቡቕ ይኾነልካ ማለት እዩ። ሕጂ ከምዛ ትርእዩኒ ዘለኹም ንዓኣን ጽቡቕ ገይረ ምስኡ ሕውስ የብሎ ኣለኹ። ሕጂ እምበኣር ከምዚ ትርእዩኒ ዘለኹም ጽቡቕ ገይረ ህርም ምስ ኣበልክዎ፣ ኣብዚኣ ሓንቲ ቤኪን ማለት እዩ፣ 16 ግራም ተጠቒመ ኣለኹ። እዚ ቤኪን ፓውደር ማለት እዩ። ቤኪን ፓውደር ብዙሕ ክነብዝሓሉ የብልናን፣ ከምኡውን ክነውሕደሉ የብልናን ማለት እዩ። ሕጂ ነቲ ቤኪን ፓውደር ጽቡቕ ገይረ ምስቲ ብሒቖይ ሕውስ ከብሎ እየ ማለት እዩ። ምቑጣኑ ገለ ከምዚ ትርእይኦ ዘለኽን ብዙሕ ሓፊስ ኣይኮነን፣ ቀጢን እውን ኣይኮነን። ከምዚ ማእኸላይ ተኾይኑልና ጽቡቕ ይኾነልና ማለት እዩ። ሕጂ ኣነ ንእሽተን ካካዎ ክገብረሉ ስለ ዝደለኹ ኣብዚኣ ኩባያ ኣርባዕተ ማንካ ናይ ጣውላ ከብል እየ ማለት እዩ፣ ክንኪ እየ። ኣነ ቁሩብ እየ ክገብር ደልየ። ኣብዚ እውን ንእሽቶ ዘይቲ ማለት እዩ፣ ቁሩብ ተጠቒመ ኣለኹ። ሕጂ እምበኣር ንዕኡ ከምዚ ገይረ ሃሪመ ወዲአ ስለ ዘለኹ፣ ከምዚ ትርእይዎ ዘለኹም ምሕፋሱ ከዓ ከምቲ ዝበልኩኹም እምበኣር ከምዚ ዓይነት ናይ ኬክ ተልዩና ጽቡቕ፣ ተዘይብልና ከዓ ብዘለኩም ማለት እዩ ክትጥቀሙ ትኽእሉ ኢኹም። ሕጂ ንዕኡ ጽቡቕ ገይረ ዘይቲ ስፕሬይ ንፋሕ ኣቢለሉ ኣለኹ። ብራሽ ከዓ ጽቡቕ ጌርና በቲ ብራሽ ጌርና ልኽይ ነብሎ ማለት እዩ፣ ደይተለኸየ ከይተርፈና። ከምዚ ገይረ ዋላ ነቲ ጎኒ ኩሉ ማለት እዩ ጽቡቕ ጌርና ክንለኽዮ ኣለና። ሕጂ ንዕኡ ጽቡቕ ገይረ ስለ ዝለኸክዎ እቲ ብሒቑይ ናብኡ ኣምፂአ ክግልብጦ እየ ማለት እዩ። ትርእይዎ ክፈኩስ መዓት ክጽብቕ እዩ ኮይኑ ማለት እዩ። ሕጂ ነተን ዝገደፍክወን ኣብቲ ኩባያ ማለት እዩ ሓንቲ ዓባይ ጣውላ ትኸውን ካካዎ ክገብረሉ እየ ማለት እዩ። ማንካ ናይ ጣውላ፣ ሶሪ። ሕጂ ንዕኡ ፋርኬታ ገይረ ጽቡቕ ገይረ ክስኮብለ እየ ክሳብ ጽቡቕ ገይሩ ዝወሃሃደለይ ምስቲ ብሒቕ ማለት እዩ። ድሕሪ ብብዝሒ ካካኦ ክትእትዉ ተደሊኹም ብዓብዪ ትነክዩ ማለት እዩ። ኣነ ግን ቁሩብ እየ ደልየ። ከምዚ ትርእይዎ ዘለኹም ጽቡቕ ኮይኑ ተወሃሂድለይ ኣሎ። ሕጂ ነዚ ካካዎ ናብቲ ብሒቕ ከግልብጦ እየ ማለት እዩ። ከምዚኣ ገይረ ኣብታ ማእኸል ሕጂ ኣኽብብ ከብላ እየ። ከምዚ ኣብቲ ማእኸል ማእኸሉ እዩ ድኸውን፣ እቲ ዲዛይኑ ጽቡቕ እዩ ድኸውን። ኣነ ብኸምኡ እየ ከምዚ ተጠቒመ ማለት እዩ። ሕጂ ደሓር ከምዚ ነዊሕ ስቴኪን እንተልዩና ብኸምዚ ጌርና ዲዛይን ንገብሮ ማለት እዩ። ከምዚ ትርእዩኒ ዘለኹም ክጽብቕ መዓት እዩ ድኸውን፣ ከምዚ ሕልፍ ሕልፍ ኢሉ ስለ ዝብል ድኸውን እቲ ጸሊም ማለት እዩ። ከምዚኣ ጌርክን ብሩኻተይ ጽቡቕ ጌርክን ሕውስ ተብላ። ደሓር ኣብ ኦቨን ማለት እዩ ብ200 ዲግሪ ወይ ብ180 ን30 ደቂቕ ወይ 20 ደቂቕ ይኣኽለክን እዩ ማለት እዩ። ደሓር ከምዚኣ ኮይና ጽብቕቲ ኮይና ወፂኣትለይ ኣላ ማለት እዩ። ብላዕሊ እዚ ሽኮር ሓርጭ ነስኒሰሉ። ከምዛ ትሪኣ ኣለኽን ክጽብቕ መዓት ኮይና እያ ወፅያ። ከምዚ ሽኮር ሓርጭ እንድሕር ተዘይደሊኽን ወይ ተዘይብልክን ክትገድፍኦ ትኽእላ ኢኽን፣ ግዴታ ኣይኮነን። ኣነ ደስ ስለ ዝበለኒ እየ ከምኡ ተጠቒመ ማለት እዩ። ሕጂ ብሓደ ውሽጣ ከዓኒ ከመይ በሲላ ክንሪኣ ኢና ቆሪስና። ከምዛ ትሪእዋ ዘለኹም ዋው ዋው እያ ኮይና። ዋላ ሒዝናያ ክንወፅስ ደይተሕፍረና ማለት እዩ። ኣብ ገዛና በዓል ኮይኑ ድዩ ወይ ከዓ ናብ መሓዙትና ክንከይድ ተደሊናስ ኖርማል ሒዝናያ ክንከይድ ንኽእል ኢና። ሕጂ ረኣይዋ ከምዚኣ ኮይና ማለት እዩ። እቲ ካካዎ ከምዚ ትሪኦ ዘለኽን ሕልፍ ሕልፍ ኢሉ እዩ ድኸውን። ትሪኦ ኣለኽን ሶፍት፣ በቃ ብጣዕሚ ሶፍት ዝኾነት ኬክ እያ ኮይና። መቸም ርኢኽን ፍረዳ ማለት እዩ። ኣብ ኮመንት ከዓ ፀሓፋ፣ ፅብቕቲ ነይራ ሕማቕ ነይራ ኢልክን ኣብ ኮመንት ርእይቶኽን ፀሓፋ ኣኽን ብሩኻተይ። ከምዚኣ ትሪኣ ዘለኽን ኣዝያ ፅብቕቲ እያ ኮይናትለይ፣ ዋላ ምፍኳሳ ዋላ ምብሳላ ማለት እዩ። በኣር ብሩኻተይ ክሳብ መወዳእታ ስለተኸታተልኩምኒ ካብ ልቢ እየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ። ከምኡ እውን ሸር፣ ላይክ፣ ሳብስክራይብ፣ ኮመንት ኣይፈለየኒ እዩ ብሩኻት ኣሕዋተይ።